ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ምስ ሞት ናይታ ኣብ ገማግም ባሕሪ ፈረንሳ ሬሳ ዝተረኽበ ኤርትራዊት ብዝተሓዝ ሓደ ውልቀ ሰብ ኣብ ትሕቲ ቀይዲ ምእታዉ፣ ኤርትራ ንኣምባሳደር ጀርመን ኣብ ኤርትራ ፐርሶና ናን ግራታ ብምባል ከም ዝሰጎጎቶ ምግላጹ፣ ኣብ ኤርትራ ኣብ ንኡስ ዞባ ደገ ኣጋጢሙ ዘሎ ባህርያዊ ሓደጋን ዘስዓቦ ጉድኣትን፣ መንግስቲ ፈደራል ኢትዮጵያ ሓገዝ ምግቢ ናብ ክልል ትግራይ ክልእኽ ምጅማሩ ምግላጹን፣ ቀታሊ ህቡብ ኣሜሪካዊ ድምጻዊ ቱፓክ ሻኩር ኣብ ትሕቲ ቀይዲ ምእታውን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ምስታ ኣብዚ ሰሙን ኣብ ሰሜን ፈረንሳ ኣብ ዝርከብ ገማግም ባሕሪ ህይወታ ስኢና ከላ ዝተረኽበት ኤርትራዊ ስደተኛ ብዝተሓዝ ሓደ ሱዳናዊ ኣሰጋጋሪ ደቂ ሰባት ኣብ ትሕቲ ቀይዲ ከም ዝኣተወ ሰብ መዚ ብሪጣንያ ሓቢሮም። እቲ ወዲ 21 ዓመት ኣብቲ ኣብ ገማግም መትረብ እንግሊዝ ዝርከብ መደበር ዶቨር ከም ዝተታሕዘ ሃገራዊ ትካል ገበናት ጠቒሱ። እቲ ሃውማላወ ማውሙድ ዶብ ብዝብል ሽም ዝተገልጸ ጥርጡር ብዘይሕጋዊ ምስግጋር ደቂ ሰባት ተኸሲሱ ኣብ ቤት ፍርዲ ክቐርብ ምዃኑ እቲ ትካል ሓቢሩ። እታ ጓል 24 ዓመት ምዃና ዝተነግረላ ኤርትራዊት ካብ ፈረንሳ ናብ ብሪጣንያ ክትሰግር ኣብ ዝፈተነትሉ ካብ ጃልባ ወዲቓ ጥሒላ ከም ዝሞተት ማዕከና ዜና ዓዲ እንግሊዝ ምጽጻበን ይዝከር። ሬሳ ናይታ መንእሰይ ብሰሉስ ኣብ ጥቓ ከተማ ካሊ ኣብ ዝርከብ ገማግም ባሕሪ ሰዓት 5:40 ወጋሕታ እዩ ተረኺቡ። ሞታ ብሰብ መዚ ፈረንሳን ምትሕብባር ሃገራዊ ትካል ገበናትን ፖሊስ ከንትን ይምርመር ኣሎ ክብሉ ሰብ መዚ ብሪጣንያ ገሊጾም ኣለዉ። እቲ ኣብ ትሕቲ ቀይዲ ኣትዩ ዝርከብ ውልቀ ሰብ ነታ ብሰሉስ ናብ ማያት ብሪጣንያ ዝኣተወት ጃልባ ባዕሉ ከም ዝመርሓ እዩ ተጠርጢሩ ዘሎ። ነቲ ዝሕዝን ሞት ናይታ መንእሰይ ኣብ ምስዓብ ኢድ ኣለዎም ዝተባህሉ ገበነኛታት ንምሓዝ ይሰርሑ ከም ዘለዉ ምክትል ዳይሬክተር ሃገራዊ ትካል ገበናት ብሪጣንያ ክሬግ ተርነር ተዛሪቡ እዩ። ሰብ መዚ ብሪጣንያን ፈረንሳን ነቶም ስደተኛታት ኣብ ሓደጋ ዘውድቑ ዘለዉ ኣሰጋገርቲ ንምቁጽጻር ዘካይድዎ ዘለዉ ጻዕርታት ከሕይልዎ ምዃኖም ክገልጹ ጸኒሖም እዮም። ምንጭታት መርመራ ፖሊስ ከም ዘረጋገጽዎ፣ እታ ኤርትራዊት ድሕርቲ ምሉእ ለይቲ ክካየድ ዝሓደረ ዋሕዚ ስደተኛታት እያ ህይወታ ስኢና። ክፍሊ ውሽጣዊ ጉዳያት ብሪጣንያ ከም ዝበሎ፣ ናብ ሰሉስ ኣብ ዘውግሐ ለይቲ ጥራይ 212 ስደተኛታት ንመትረብ እንግሊዝ ሰጊሮም ናብቲ ሃገር እዮም ኣትዮም። ኣብዚ ወርሒ እዚ ጥራይ ልዕሊ 4000 ብተመሳሳሊ ኣገባብ ናብ እንግሊዝ ከም ዝኣተዉ እዩ ዝግለጽ። ኤርትራውያን ዝርከቦም ብዓሰርታት ኣሽሓት ዝቑጸሩ ስደተኛታት ብተመሳሳሊ ኣገባብ ናብ ብሪጣንያ ከም ዝኣትዉ ጸብጻባት ውሽጣዊ ጉዳያት እታ ሃገር የረድኡ። ኣብ ኤርትራ ኣብ ድገ ብዘጋጠመ ሓደጋ በርቂ ኣብ ልዕሊ ሰብን ጥሬትን ጉድኣት ከም ዘውረደ ተገሊጹ። ኣብ ምምሕዳር ከባቢ ግርግናይን ዓዲ ኣረይን ንኡስ ዞባ ድገ ብ25 መስከረም ብዝወቕዐ ብርቱዕ ዝናብ ሓደ በዓል ጥሪት ምስ 15 ከብቲ ብበርቂ ህይወቱ ከም ዝሰኣነ ተገሊጹ። ብጀካዚ ሓደ ሰብኣይ ገዛ ፈሪስዎ ህይወቱ ክስእን እንከሎ፣ ሓንቲ ኣደ ከቢድ ማህሰይቲ ከም ዝወረዳ፣ ከምኡውን መንበሪ ኣባይቲ ዝነበረ 20 ኣጓዱ ከም ዝፈረሰ እዩ ተገሊጹ ዘሎ። ኤርትራ ኣብ ኣስመራ ከም ኣምባሳደር ጀርመን ኮይኑ ከገልግል ዝጸንሐ ዲፕሎማሰኛ ፐርሶና ናን ግራታ ብምባል ካብታ ሃገር ከም ዘባረረቶ ወልት እትበሃል ማዕከን ከም ዝጸብጸበት ሃሴ ፖስት ጽሒፋ። ብመሰረት እታ ማዕከን ጽሒፋቶ ዘላ ዜና፣ እቲ ጀራርድ ወልፍ ዝበሃል ኣምባሳደር ሃገረ ጀርመን ኣብ ኤርትራ፣ በቲ ኣብ ኤርትራ ዘሎ መሪሕነት ፐርሶና ናን ግራታ ተባሂሉ ካብ ኣስመራ ናብ ሃገሩ ጀርመን ክምለስ ዝተገብረ ዝሓለፈ ዓመት ኣብ ወርሒ 6 ዕለት 26 ምዃኑ እውን እዛ ማዕከን ጸብጺባላ። ካብታ እዚ ኣምባሳደር ጀርመን ኣብ ኤርትራ ብሰበ ስልጣን ኤርትራ ፐርሶና ናን ግራታ ተባሂሉ ካብ ኣስመራ ዝስጎግ ኣትሒዙ፣ እቲ ናይ ኣምባሳደር ጀርመን ስልጣን ኣብ ኤርትራ ከም ዘይተተክአ ዘሎን ክሳብ ሕጂ ድማ ሓድሽ ኣምባሳደር ከም ዘይተሰደደ ዘሎን እዩ ተሓቢሩ። ብመሰረት እታ ማዕከን ጽሒፋቶ ዘላ ሓበሬታ ድማ፣ እቲ ጀራርድ ወልፍ ዝበሃል ከም ኣምባሳደር ጀርመን ኣብ ኤርትራ ኮይኑ ክሰርሕ ዝጸንሐ ዲፕሎማሰኛ ብሰበ ስልጣን ኤርትራ ፐርሶና ናን ግራታ ተባሂሉ ካብታ ሃገር ከም ዝባረር ዝተገበረሉ ምኽንያት፣ ብወገን ሰብ መዚ ኤርትራ ኣብታ ሃገር ኣብ ዘይተፈቕደሉ ከባቢ ተንቀሳቒስካ ዝብል ዝቐረበሉ ክሲ ምዃኑ ተሓቢሩ። እዚ ኣብ መንጎ ኤርትራን ጀርመንን ዝተፈጥረ ዲፕሎማስያዊ ፍሕፍሕ ድማ ብክልቲኦም ወገናት ወላ እውን ንህዝቢ ዕላዊ እንተዘይኮነ፣ ሚኒስትሪ ወጻኢ ጉዳያት ጀርመን ግና ነዛ ማዕከን እቲ ፍጻመ ከም ዘጋጠመን እቲ ዲፕሎማስያዊ ፍሕፍሕ ድማ ክሳብ ሕጂ ከም ዘይተጸገነ ዘሎን ከም ዘረጋገጸላ ተጻሒፉ ኣሎ። እታ ማዕከን ወሲኻ፣ እቲ ናይ ኣምባሳደር ቦታ ክሳብ ሕጂ ጥርሑ ከም ዘሎን ሓድሽ ኣምባሳደር ንምስዳድ ድማ ናብ ኤርትራ ሕቶ ከም ዘይቀረበ ዘሎ እውን እዛ ማዕከን ጽሒፋ ኣላ። ብመሰረት ጸብጻብ ናይታ ማዕከን፣ ኣብ መንጎ ኤርትራን ጀርመንን ዝጸንሐ ዲፕሎማስያዊ ርክብ ዋላ እውን ከምቲ ዝድለ እንተዘይነበረ፣ ድሕርቲ ኣብ ዝሓለፈ ዓመት ኣብ ጀርመን ከተማ ጊሰን ኣብ መንጎ ደገፍትን ተቃወምትን ኤርትራ ዘጋጠመ ግጭት፣ ብዛዕባ ክህሉ ዝኽእል ዲፕሎማስያዊ ፍሕፍሕ እተን ክልተ ሃገራት ብዝምልከት ኣብ ማዕከናት ብተደጋጋሚ ዜና ክስራሓሉ ተራእዩ። ጀርመን ኣብ ኤርትራ ኣብዚ እዋን ዋላ እውን ሰፊሕ ህላወ እንተዘይሃለዋ፣ ብመንገዲ ናይ ሰብኣዊ ረድኤት ትካላት፣ ብፍላይ ድማ ብመንገዲ ላዕለዋይ ተጸዋዒ ስደተኛታት ውድብ ሕቡራት ሃገራት ኣብ ቀርኒ ኣፍሪቃ ሓገዛት ትገብር እያ። ይኹን እምበር፣ ሓደ ካብ መሓውር ዲፕሎማሲ ጀርመን ምዃኑ ዝግለጽ ማሕበር ኣህጉራዊ ምትሕግጋዝ ጀርመን ኣብ ኤርትራ ዝኾነ ህላወ የብሉን። ኣብ ኢትዮጵያ መንግስቲ ፈደራል ሓገዝ ምግቢ ናብ ክልል ትግራይ ምልኣኽ ጀሚሩ ምህላው ተገሊጹ። ፈደራል መንግስቲ ኢትዮጵያ ልዕሊ 126,000 ኩንታል ሓገዝ ምግቢ ናብ ክልል ትግራይ ምልኣኽ ምጅማሩ ኮሚሽን ሓደጋ ስግኣት ኣመራርሓ ክልል ትግራይ ገሊጹ። እቲ ሓገዝ ን745,000 ተመዛበልቲ ዝውዕል እዩ እውን ተባሂሉ ኣሎ። ዳይሬክተር ቅድሚ መጠንቀቕታ እቲ ኮሚሽን ገብረ እግዚኣብሄር ኣረጋዊ ኣብ ዝሃቦ መግለጺ፣ ኣብ ዝሓለፈ ክረማት ብዝነበረ ሕጽረት ዝናብ ኣብ 23 ወረዳታት ድርቂ ከም ዘጋጠመ ክሕብር እንከሎ፣ እቲ ተላኢኹ ዘሎ ሓገዝ ከኣ እንተወሓደ ንሓደ ወርሒ ከም ዝኣክልን ብመጠን እቲ ዘሎ ተመዛበለ ክረአ እንከሎ ግና ኣመና ውሑድ ምዃኑ እዩ ተዛሪቡ። እዚ ዳይሬክተር ኮሚሽን ሓደጋ ስግኣት ኣመራርሓ ክልል ትግራይ ዝኾነ ገብረ እግዚኣብሄር ኣረጋዊ ወሲኹ፣ ቅድሚ ክልተ ኣዋርሕ እውን መንግስቲ ፈደራል ኣስታት 31,000 ኩንታል ሓገዝ ምግቢ ናብቲ ክልል ልኢኹ ከም ዝነበረን ነቶም ኣብ 17 ወረዳታት ፋሕ ኢሎም ዘለዉ ተመዛበልቲ ተዓዲሉ ምንባሩን እዩ ገሊጹ። ፖሊስ ሕቡራት መንግስታት ኣሜሪካ ንሓደ መራሒ ጉጅለ ገበን ነበር ብ1996 ብዝተፈጸመ ቅትለት ራፐር ቱፓክ ሻኩር ከሲሱ። እዚ ድማ ኣብቲ ነዊሕ እዋን ዝጸንሐ ጉዳይ ዓብዪ ክስተት ኮይኑ ቀልቢ ህዝቢ ስሒቡ ኣሎ። ኣብ ኒውዮርክ ዝተወልደ ህቡብ ስነ ጥበባዊ ሂፕ ሆፕ ኣብ ላስ ቬጋስ ኣብ መኪና እንከሎ ኣርባዕተ ግዜ ብዝተተኮሰሉ ጥይት ኣብ መበል 25 ዓመቱ ከም ዝሞተ ይዝከር። ትማሊ ዓርቢ ዳኛ ኔቫዳ ንወዲ 60 ዓመት ድዋን ኬፍ ዲ ዴቪስ ብገበን ቅትለት ከሲስዎ ኣሎ። እቲ ውልቀ ሰብ ሓዉ ኣብ ካዚኖ ምስ ሻኩር ኣብ ባእሲ ድሕሪ ምእታዉ ነቲ ቅትለት ከም ዝፈጸመ ፖሊስ ይሕብር። ዳቪስ ትማሊ ዓርቢ ኣብ ጥቓ ገዝኡ ኣብ ላስ ቬጋስ ኣብ ትሕቲ ቀይዲ ኣትዩ። ኣብ ውሽጢ መዓልታት ድማ ናብ ቤት ፍርዲ ክቐርብ እዩ። ፖሊስ ላስ ቬጋስ ነቲ ኣብ ቤት ማእሰርቲ ዝወሰዶ ስእሊ እቲ ተኸሳሲ ኣካፊሉ ኣሎ። ቅትለት ቱፓክ ሻኩር ኣብ ምጽራይ ዓመታት ዘሕለፈ ጡረተኛ መርማሪ ፖሊስ ሎስ ኣንጀለስ ግሬግ ካዲንግ ማእሰርቲ ዳቪስ ከም ዘየገረሞ ንኣሶሽየትድ ፕረስ ገሊጹ። ኩሎም እቶም ካልኦት ቀጥታዊ ውዲተኛታት ወይ ተሳተፍቲ ሞይቶም እዮም። ዳቪስ እቲ ናይ መወዳእታ ኣብዚ ጉዳይ ደው ዝበለ ሰብ እዩ ኢሉ። ዓቃቢ ሕጊ ማርክ ዲያጃካሞ ዳቪስ መራሒ ናይቲ ኣብ ጎደናታት ከተማ ካምፕቶን ዝነበረ ሳውዝ ሳይዝ ካምፕቶን ክሪፕስ ዝበሃል ጉጅለ ገበን ነበር፣ እቲ ኣብ መሬት ኣብቲ ቦታ ዝነበረ ኣዛዚ ብምባል ሻኩር ክመውት ኣዚዙ ክብል ኣብ ቤት ፍርዲ ተዛሪቡ። ድሒሩ ኣዛዚ ፖሊስ ጄሰን ሶሃንሰን ኣብ ዝሃቦ መግለጺ፣ እቲ ኣብዚ ጉዳይ ክካየድ ዝጸንሐ መርመራ ኣብ መወዳእታ ፍረ ከም ዝረኸበ ገሊጹ። ንሱ እቲ ራፐር ብ7 መስከረም 1996 ብጥይት ቅድሚ ምቕታሉ ነፍስሄር ወዲ ሓዉ ናይቲ ጥርጡር ዝኾነ ኦርላንዶ ኣንደርሰን ሻኩርን ኣብ ካዚኖ ኣብ ባእሲ ከም ዝተሳተፉን ሓቢሩ። ኣንደርሰን ድሕሪ ቁሩብ ዓመታት ኣብ ሆስፒታል ከም ዝሞተ እውን ገሊጹ። ጆሃንሰን ኣንደርሰን ክቕጥቀጥ እንከሎ ዘርኢ ምስሊ ቅዳሕ ካሜራ ሆቴል ንጋዜጠኛታት ኣርእዩ። ኣብ መወዳእታ ሻኩር ኣብ ጽርግያ ኣብ ቀይሕ መብራህቲ እናተጸበየ እንከሎ ሕነ ንምፍዳይ ብጥይት ከም ዝተሃርመ እዩ ገሊጹ። እቲ ፖሊስ ወሲኹ እዚ ምስታ ጉጅለ ገበን ዝተኣሳሰር ገበን ምዃኑ ቀልጢፉ ከም ዝተረጋገጸን እቲ ጉዳይ ድማ ብተደጋጋሚ ከም ዝተገምገመን ገሊጹ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።